ናብ ካልእ ዜናታት ምስ እንሰግር፣ ነበርቲ ምምሕዳር ከባቢ ናሮ ተብዓት ዝነበሮም ጸገም ኣገልግሎት ጽሩይ ዝስተ ማይ ትምህርትን ምፍትሑ ኣብ መነባብሮኦም ርግኣት ከም ዝፈጠረሎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ፈቐድኡ ፋሕ ኢሉ ዝነብር ዝነበረ ህዝቢ ምምሕዳር ከባቢ ናሮ ተብዓት፣ ሳላቲ ኣብ ከባቢኡ ዝተዋደደ መሰረታዊ ትካላት ማሕበራዊ ኣገልግሎት ተጠርኒፉ ቀዋሚ ህይወት ከሕልፍ ጀሚሩ ከም ዘሎ ብምምልካት፣ እዚ ድማ ንምዕባሊኡ ዝድርኽ ኮይኑ ምህላዉ ኣረዲኦም። ነዊሕ ሰዓታት ተጓዒዞም ጽሬቱ ዘይተሓለወ ማይ ክሰትዩ ምጽንሖም ዝገለጹ እቶም ነበርቲ፣ ኣብዚ እዋን እዚ ልዕሊ 70 ፊስቶ እትሕዝ ባስካ፣ ከምኡውን ብጺሓዊ ጸዓት ዝሰርሓ ክልተ ናይ ኢድ ቧንቧታትን ኣርባዕተ መዐደሊ ነቑጣታትን ስለ ዝተዋደደሎም፣ ዝነበሮም ጸገም ጽሩይ ዝስተ ማይ ፍታሕ ከም ዝረኸብሉ ኣብሪሆም። ኣብ ከባቢኦም ናብ ዝርከባ ከተማታት እናተጓዓዙ ክመሃሩን ኣገልግሎት ጥዕና ክረኽቡን ከም ዝጸንሑ ዝሓበሩ ኣቶ እድሪስ ስዒድ ሸናንን ኣቶ ባሕራይ መሓመድ ዓልን፣ ተኻፈልቲ መሰረታዊ ማሕበራዊ ኣገልግሎታት ንክኾኑ መንግስቲ ቤት ትምህርትን መስመር መራኸቢታትን ከዋድደሎም እንከሎ፣ ኣብ ከባቢኦም ናብ እትርከብ ትካል ጥዕና እትወስዶም ኣምቡላንስን ከም ዘላቶም ገሊጾም። ፍረ ናጽነት እዚ ሎሚ እነስተማቕሮ ዘለና መስተርሆት እዩ ዝበሉ ኣቶ መሓመድ ስዒድ መሓመድን ኣቶ መሓመድ እድሪስ መሓመድ ዓልን ድማ፣ ኣብቲ ከባቢ ንዝነበረ ጸገም ዝስተ ማይ ሰብን ጥሪትን ብምዝካር፣ ኣብ ማእከል ዓዶም ጽሩይ ማይ ምርካቦም ጥዕንኦም ዘውሕስን ጾር ደቂ ኣንስትዮ ዘቃልልን ከም ዝኾነ ሓቢሮም።